እዚ ድምጽ ፖሊስ ኤርትራ እዩ። እዚ ድምጽ ፖሊስ ኤርትራ እዩ። ድምጽ ፖሊስ ኤርትራ በህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10 ፈርቃን ቅድሚ ቀትሪ ዝቀርብ ኮይኑ ሶሉስ ምሸት ሰዓት 8 ኣብ ሬድዮ ዛራ ዝድገም መደብ እዩ። ኣብ ርሑቕን ቀረባን ብምዃን መደባት ድምጽ ፖሊስ ኤርትራ ኣብ ምክትታል እትርከቡ ክቡራንን ክቡራትን ሰማዕትና ከመይ ትቕንዩ? መደብኩም መደብ ድምጽ ፖሊስ ኤርትራ ንሎሙን ይሕብሩን ይምህሩን ዝበለቶም ዝተፈላለዩ መደባት ኣዋዲዳ ትፍልማላ። መደብና ንምፍላም መስመር ንኣንባብ ዜና ሰላም ከመይ ትቕንዩ ዝኸበርኩም ሰማዕትና ነዚ ዕለት እዚ ተዳለወ ሰሙናዊ ሃገራውን ኣህጉራውን ዜና ፖሊስ ሒዝናልኩም ቀሪብና ኣለና። ዜና ዘቕርበልኩም ዓወት ጣዕመ። ግጭት ዓረብያ ፈረስ ምስ መኪና ሞት ኣስዒቡ ብ11 መጋቢት ሰዓት 5:45 ድሕሪ ቀትሪ ኣብ ዓዲ ጓዕዳድ ብዘጋጠመ ግጭት መኪና ምስ ዓረብያ ፈረስ ሞት ከቢድን ቀሊልን ማሕሰይቲ ከም ዘውረደ ፖሊስ ትራፊክ ዞባ ማእኸል ድምጽ ፖሊስ ሓቢሩ። ኣብዚ ዝተጠቕሱ ቦታን ዕለትን ናትናኤል ዓንዳ ኣብ ገብረ ሚካኤል ዝተባህለ ወዲ 22 ዓመት ዋንነት ኣወል ኣሕመድ ዝኾነት ቁጥር ሰሌዳ ER3A 3442 ፊያት ዝዓይነታ ናይ ጽዕነት መኪና መሪሕና ተጓዓዘ ኣብ ከባቢ ዓዲ ጓዕዳድ ክበጽሕ ብዓረብያ ፈረስ ይጓዓዝ ንዝነበረ ፍሳሐ ስዩም መርዕድ ዕድመ 59 ኣድራሻ ዓዲ ጓዕዳድ ገጪ ናይ ሞት ጉድኣት ከውርደሉ እንከሎ ምስኡ ተሳፊሮም ዝነበሩ 3 ሰባት ከቢድ ክልተ ድማ ቀሊል ማሕሰይቲ ብምስዓቡ ኣብ ሆስፒታል ሕክምናዊ ረድኤት ይግበረሎም ከም ዘሎ ሓላፊ መርመራ ሓደጋ ፖሊስ ትራፊክ ዞባ ማእኸል ስሞን ወልደገሪማ ኣረዲዩ። ጠንቂ ሓደጋ መራሕ መኪና ኣብ ርእሲ ዝነበሮ ልዑል ናህሪ ብሳልሳይ ደረጃ መምርሒ ፍቃድ ክትምራሕ ዝግባእ መኪና ብካልኣይ ደረጃ ብምምርሑ ብምንባሩ ሓላፊ መርመራ ሓደጋ ፖሊስ ትራፊክ ዞባ ማእኸል ወሲኹ ገሊጹ። ኣብ መወዳእታ መራሕቲ መካይን ብቅድሚኦም ጽርግያ ንዝቆርጹ ኣጋር ወይ ተሽከርከርቲ ቀዳምነት ሂቦም ሃዲኦም ክጓዓዙ ከም ዝግባእ ፖሊስ ትራፊክ ዞባ ማእከል ኣተሓሳሲቡ። ኣብ መዝገብ ፈጸምቶም ዘይተለለዩ ተመዝጊቡ ዝጸንሐ ጉዳይ ስርቂ መዕለብ ረኺቡ ኣብ መወዳእታ 2018 ብገዛ ሴርካ ስርቂ ተመልኪቱ ንልዕሊ 2 ዓመታት ኣብ መዝገብ ፈጸምቶም ዘይተለለዩ ተመዝጊቡ ዝጸንሐ ጉዳይ ስርቂ ብልዑል ጻዕሪ መርመርቲ መዕለብ ከም ዝረኸበ ካብ 4ይ መደበር ፖሊስ ዝበጽሐና ሓበሬታ ገሊጹ። ጥርጡራት 3 ኮይኖም ዋና ገዛ ብሕማም ምኽንያት ኣብ ሆስፒታል ደቂሳ ከም ዘላ ጽኒዖም ክሰርቁዋ ከም ዝኽኣሉ ወሲኹ ዝሓበረት መግለጺ ዮናታን ሃይለ መስፍን ኣቐዲሙ ኣብ ትሕቲ ቀይዲ ክኣቱ እንከሎ ኣቤል ተኽለ ገብረ ሚካኤል ድሒሩ ከም ዝተዓበን ሳይሞን በረኸት ግን ካብ ሃገር ብምውፁ ክርከብ ከም ዘይተኽኣለ ኣነጺሩ። እቲ ዝተሰርቀ ንብረት 329 ግራም ዝምዘን ዝተፈላለዩ ዓይነት ኣዋርቕ 8 ሓባስ ሰድያታት ሓንቲ ዕትሮ ጋዝን ካልእን ኮይኑ ብገንዘብ ክትመን እንከሎ 378,460 ናቕፋ ዝግመት ምዃኑ መርማሪ ክፍላይ ተስፋ ስላሴ ገሊጹ። ንውጽኢት መርመራ ምርኩስ ብምግባር እቲ መደበር ከም ዝሓበሮ 11 ሕሉፍ ምዝጉብ ገበናት ከም ዝጸንሖ ዝገለጸ ጥርጡር ዮናታን ገለ ክፋል ናይቲ ንብረትን ኣዋርቕን ብምሻጥ 11,000 ናቕፋ ኣብ ርብሑ ከም ዘውዓለ እዩ። እቲ ዝተረፈ ንብረት ድማ ጥርጡራት ኣቤል ተኽለን ሳይሞን በረኸትን ሸይጦም በብወግኖም ናብ ኢትዮጵያ ከም ዝኸዱ ጥርጡር ኣቤል ድሕሪ ምቕያዱ ፖሊስ ኣብ ዝሃቦ ቃለ ምልልት ገሊጹ። ኣብ መወዳእታ 4ይ መደበር ፖሊስ ህዝቢ መፍተጉ ሓላሉ ኮይኑ ከይተርፍ ኣብ እተሓሓዛ ንብረቱን ገንዘቡን ሸለልትነት ከወግድን ከም ወርቂ ዝኣመሰሉ ክቡራት ስልማታት ኣብ ውሕስ ቦታ ከቐምጦም ከም ዝግባእን ኣተሓሳሲቡ። ሰናይ ተግባር ዝፈጸሙ ቆልዑ ተመስጊኖም ወዲቑ ዝተረኸበ ገንዘብን ወርቅን ናብ ቀዳማይ መደበር ፖሊስ ዞባ ማእኸል ተረኪቡ። ካብቲ መደበር ዝረኸብናይ ሓበሬታ ከም ዝነጥሮ 12-13 ዝዕድሚኦም ሪሚ ዮሴፍ መስፍንን ሰነድ ኮኸብ ተኽላይን ዝተባህሉ ነበርቲ ምምሕዳር ጸጸራት ፎርቶ ብ1 መጋቢት ሰዓት 11 ቅድሚ ቀትሪ ኣብ ከባቢ ቤተክርስትያን እንዳ ሚካኤል ወዲቑ ዝረኸብዎ 1,177 ናቕፋን 2.4 ግራም ወርቂ ካቲምን ኣረኪቦም። ብዘይካዚ 17-16 ዝዕድሚኦም ዮናታን ዮሃንስ ተወልደን ላሜክ ተወልደ ሃይለን ብ12 መጋቢት ሰዓት 2 ፈርቃን ድሕሪ ቀትሪ ኣብ ከባቢ ቤት ጽሕፈት ጨንፈር ሕግን ስነ ስርዓትን ዞባ ማእኸል ዝረኸብዎ 950 ናቕፋ ናብቲ መደበር ፖሊስ ኣረኪቦም።
ቀዳማይ መደበር ፖሊስ ነዞም ኣብነታውያን ትሕቲ ዕድመ መንስያት ስለቲ ዝፈጸሞ ሰናይ ተግባር ብምስጋን ዋናታት ዛጊት ስለዘይመልከቱ ጠፊእኒ ወይ ናተዩ ዝብል ሰብ ጭብጥታት ኣሰኒና መደበር ፖሊስ ክቐርብ ከም ዝኽእል ሓቢሮም ዝኸበርኩም ሰማዕትና ዜና ውሽጢ ሃገር ኢኹም ክትከታተሉ ጸኒሕኩም ድሕሪ ዝሓጻር መሰጋገሪ ሃገራዊ ዜና ይስዕብ ብራዝዳ ን15 ዓመታት ተሰዊር ድሕር ምጽናሕ ይጥረዝ ብምጥፋት ተኸሲሱ በአህግራው ውድብ ፖሊስ አመዝገብ ተደለይቲ ሰፊሩ ን15 ዓመታት ዝኣክል ክድለጥ ጸንሐ ወድሳን ሓደን ዓመት ቼኮስሎቫኪያዊ ሚራስሎቭ ብራዝዳ ናብ ሃገሩ ከም ዝተጠረዘ ሰብ መዝኬና ገሊጾም ብራዝዳ ኣብ ሃገሩ ፈጺሞ ብዝተባሃለ ገበን ምጥፋእ ምትላልን ትሜናን ካብ 2006 ሒዙ ብኢንተርፖል ቀይሕ ምልክታት ተዘርጊሕዎ ክድለ ምስ ጸንሐ ግቡእ ሰነዳት ከይሓዘ ካብ ታንዛንያ ናብ ኬንያ ክሰግር ኣብ ዝፈተነሉ ግዜ ብሓለዋ ድባብ ትሕቲ ቀይድ ከኣቱ ኪኢሉ ጥርጥር ካብ ሃገሩ ምስ ሃደመ ክሳዕታ ኣብ ዶብ ኬንያ ዝተታሕዘላ ሞት ቦማ ንጎምፔ ኣብ ትበሃል ቁሸት ናይ ታንዛንያ ክነብር ምጽንሑን ዕለቱ ንዝወደቐ ፓስፖርቱ ኣብኡ ክሕድስ ፈቲኑ ምንባሩን እውን ክፍሊ ኢሚግሬሽን ኬንያ ኣረዲኦም ፖሊስ ኬንያ ብተመሳሳሊ ኣብ 2020 ናብ ሕብራት መንግስታት ኣሜሪካን ፖሊሳት ኪዕና ቤተ መንግስት ካፒቶል ጥሒሱ ከኣቱ ድሕሪ ምፍታን ካብኡ ሃዲሙ ኣብ ከተማ ናይሮቢ ተሓቢኡ ዝጸንሐ 32 ዓመት ዝዕድሚኡ ኣይዛክ ስተርጀን ምጥራዞምን ኤፍቢአይ ተረኪቦም ምህላውን ሓቢሮም ቀይሕ ምልክታ ሓንቲ ኣባል ሃገር ብእትቕርቦ ጠለብ መሰረት ኣህጉራዊ ውድብ ፖሊስ ናብ ኩለን ኣባል ሃገራት ዝዝርግሖ ተደላይ ዝኽሰሰሉ ዓይነት ገበን ንመንነቱ ዝገልጽ ስም ዕለተ ልደት ዜግነት ሕብሪ ጸጉርን ዓይንን ክርከብ ተተኻኢሉን ንስእሉን ኣሰራት ኣጻብዕ ዝጠቐል ሓበሬታ እዩ ተሓባባሪ ጉጅለ ገበነኛታት ን20 ዓመታት ክእሰር ተፈሪዱ ንኣስታት 4 ዓመታት ካብ ስርሑ ተገሊሉ ምጽንሑ ዝተረጋገጸ ማኑኤል ሬሴንዲ ዝተባሃለ ብራዚላዊ ወታደር ምስ ዕሉላት ጉጅለ ገበነኛታት ብዝነበሮ ምትሕብባር ተጠርጢሩ ድሕሪ ምቕያዱ ብዝተመስረተሉ ክስቲ ገበነኛ ኮይኑ ስለዝተረኽበ ን20 ዓመታት ክእሰር ከም ዝተፈርደ ማዕከናት ዜና ተሃገር ገሊጸን ገበነኛ ሬሴንዲ ብፕሪሞሬ ኮማንዶ ዳ ካፒታል ንዝፍለጡ ነጋዶ ዕጸፋርስ ብራዚል ኣብ ርእሱ ዝቦ ዝነበረ ወታደራዊ ስልጠናታትን ጽገና ኣጽዋርን ምስ ንግዲ ዕጸፋርስ ተኣሳሰር ገበናዊ ተግባራት ኣብ ዕማማት ሓለዋን ስለያን ተዋፊሩ ይሰርሕ ምባር ድማ እቲ ዜና ወሲኹ ሓቢሮም ወዲ 26 ዓመት ሬሴንዲ ኣብ ንጡፍ ስራሕ ዘይነበረ ክንሱ ወታደራዊ ዩኒፎርም ለቢሱን ጠበንጃ ዓጢቑን ኣብ ጎደናታት ከተማ ሳን ፓውሎ ብራዚል ብምንቅስቓስ ጸጥታ ነጋዶ ዕጸፋርስ ኣብ ምውሓዝ ተዋፊሩ ከም ዝጸንሐ ነቲ ጉዳይ ዘጻርዩ መርመርቲ ገሊጾም ፖሊስ ብዘካየዶ ስርሒት ገበነኛ ሬሴንዲ ኣብ ገዝኡ ክትሓዝ ከም ዝኽኣለ ዝገለጸ ዳኛ ቤት ፍርዲ ከተማ ሳንቶስ ሌናርዶ ዲ ሜሎ ሬሴንዲ ዝወሰደ ወታደራዊ ስልጠናታት ህዝብን መንግስትን ብራዚል ንምግልጋል እምበር መጋበርያ ገበነኛታት ምዃን ኣይነበረን እቲ ዝተዋህቦ ውሳነ ከዓ ንገበናዊ ተግባራቱ ዝምጥን እዩ ክብል ገሊጹ ፕሪሞሬ ኮማንዶ ዳ ካፒታል ልዕሊ 35,000 ኣባላት ዝሓቆፈ ጉጅለ ገበነኛታት ኮይኑ መርበባቱ ኣብ ሃገራት ፓራጓይ ኤኳዶር ቬኔዙዌላን ፔሩን ቦሊቪያን ዘርጊሑ ከም ዝንቀሳቐስ ጸብጻባት መንግስቲ ብራዚል የነጥሩ አየርላንድ አንጻር ስግረዶባው ገበናት ምዝቃለስ ውድብ ምጽምባራ አወታው ብልጫታት ከም ዝተረኽቦ ተገሊጹም ሃገር አየርላንድ ኣብቲ ብ30 ሃገራት እታ አህጉር ቀይሙ አንጻር ስግረዶባው ገበናት ዝቃለስ ውድብ አባልነታ ድሕር ምርጋጻ ካብን ናብን ሃገርን አባላት ውድብ ዝኾነ ሃገራትን ዝራእዩ ገበናት ብዝምልከት ኣብ ምልዋጥ ሓበሬታታት እወታው ዓወታት ክምዝገብ ምኽኣሉ ወቃዓን ምጭታቲ ውድብ ገሊጾም አየርላንድ ምስ ብዕቤቱ ኣብ ቅድሚ ዝጥቀስ ውድብ ብውህደት ካብ ተዓሞ ዘላ ስራሓት ሓደ ብቴክኖሎጂ ዝተኣሳሰረ መስመራት ሓበሬታት ተጠቒማ ኣብ ከም ምርካብ ዝጠፍኡ ህፃናት ዝተሰርቀ ንብረት ምስጋር ዶኩሜንታት ምስጋር ሓሽሽ ንግዲ ብረትን ግብረ ሽበራን ዝኣመሰሉ ገበናት ኣብ ምቁፅጻር ዓቢ ግደ ከም ዝገበረ ዝገለጹቶም ምንጭታት ዓዲ እንግሊዝ ካብ ሕብረት ኤውሮጳ ብሰንኪ ምውፃእ ተፈጢሩን ዝነበረ ናይ ሓበሬታ ሃጓፍ በአየርላንድ ክሽፈን ተኻኢሉ ከም ዘለዮም ዘረጋገጹ ኮሚሽነር ፖሊስ ሃገር ድሪው ሃሪስ ብዛዕባ ዝኣመልኪቱ ኣብ ዝሃቦ ሓበሬታ ኣባልነት አየርላንድ ፖሊስ ሃገርን እቲ ኤውሮጳ ውድብን ኣብ ህሉ ግዜ ርትዓዊ ሓበሬታ ዝምጡ ኩነታት ዝፈጥር ምዃኑ ብምግላጽ ኣብቲ ውድብ አንጻር ስግረዶባው ገበናት ዝተሰላሰሉ ዕማማት ዘባራትዕ ክኸውን ልዕሊ ተኽእሎታት ከም ዘሎ ኣሚቱ ኣብ 2019 ልዕሊ 40,000 ኣስማት ጥርጡራት ኣብ ገጻት ተደለይቲ ሰባት ውድብ ክሰፍር ምኽኣሉ ጠቐሰ ጸብጻባት ውድብ ኣብዞም ዝተወሰኑ ዓመታት ብስሕት ዘለዎ ዝተሰርቀን ኣብ ምስጋር ዝነበረን ዝተፈላለዩ ንብረት መካይን ቁጥሪ መንነት ፓስፖርትን ናይ ባንክ ሕሳባትን ዘጠቓልሉ ዶኩሜንታትን ጠበናጁን ዝርከቡ ፈተናታት ከም ዘበርዓነዮም ወሲኾም ዝሕብሮም ዝኸበርኩም ሰማዕትና ነዚ ዕለት ዝተዳለወ ሰሙናዊ ዜና ፖሊስ በዝተፈጺሙሎ ምስ ተረፉ መደባትና ንሓድገኩም ብወገነይ ሰላም እዚ ድምጽ ፖሊስ ኤርትራ እዩ ክቡራትን ክቡራን ሰማዕትና
ቀፂሉ ዝቐርብ ኣብ መደብ ምክልኻል ገበን ንትውጊታትን ኣጠቓቕማ ቸክን ዝምልከት ተስፊት ገብረ ሚካኤል ዘዳለዎ ሙሴ ኪዳነ ከቕርቦ እዩ። ትውጊታት ብጉያ ኣጠቓቕማ ቸክ ከይብከል ዓለም ካብ እትፍጠር ጀሚራ ካብ ግዜ ናብ ግዜ ዝኽሰቱ ዝነበሩን ዘለውን ምዕባለታት ኣብ ምቅላል መነባብሮ ህዝቢ ዓቢ ተራ ተፃዊቶምን ይፃወቱን ኣለዉ። ወዲ ሰብ ንውህብ ግዚኡ ብዕፅፍታት ኣራቢሑን ጸጋታት እዛ ምድሪ ብዝግባእ መዝሚዙን ንዓለምና ናብ ሓንቲ ተባሃጊት ምድረገነት ኣብ ምቕያራ ዓቢ ግደ ከበርክት ጸኒሑን ኣሎን። ለውጢ ካብ ውሻጠ ሓደ ውልቀ ሰብ ይብገስ ከም ዝበሃል ሊቃውንቲ ጸጋታት ውሽጦም ኣለልዮም ኣብ ከባቢኦም ንዝርከቡ ጥረ ነገራት ብምስራሕ ንማሕበረ ቁጠባዊ መነባብሮ ህዝቢ ብእወታ ዝጸልዉ ስነፍልጠታውን ሲነኪነታውን ምህዞታት ከበርክቱ ክኢሎም እዮም። ማዕረቶም ኣእምሮኦም እወታዊ ሓሳባት ብምፍልፋል ባይታ ምዕባለ ንምጥጣሕ ዝፀዓሩን ጌና ዝፅዕሩን ዘለዉ ዓለምና ዓውዲ ኩናትን ሰላም ዝተሓረመትን ክትከውን ለይትን ቀትርን ዝፅዕቱ ከም ዘለዉ ድማ ክዝንጋዕ ኣይግባእን። ሰናይ ነገር ነቲ እከይ ሓሳባት ስለ ዝስዕር ግን እንሆ ዓለምና ምስ ብዙሕ መስገደላት ንቕድሚት ክትክስክስ ትርአላ። ክጥቀሱ ካብ ዝኽእሉ ምዕባለታት ዓለምና ሓደ መስርሕ ቁጠባዊ ትውጊታት እዩ። እዚ ድማ ኣብ መነባብሮ ህዝቢ ዓቢ ለውጢ እዩ ነይሩ ክበሃል ይከኣል። ሰባት ኣብ ዕለታዊ ህይወቶም ዘድልዮም ማሕበራዊ ጠለባት ንኽረኽቡ ዘኽእሎም ውዱዕ ገንዘብ እዩ። ገንዘብ ድማ ውፅኢት ምህዞ ወዲ ሰብ እዩ። መስርሕ ትውጊታት ካብ እዋን በደላ ማለት ለውጢ ንብረት ብንብረት ጀሚሩ ናብዚ ሕጂ በፂሕዎ ዘለዎ ገንዘባዊ ትውጊታት ክብፅሕ ነዊሕ ጉዕዞ እዩ ወሲዱ። ይኹን እምበር ገንዘብ ንምሕታም ዝሓቶ ናይ ወፃኢ ሸርፊ ኣዝዩ ልዑል ብምዃኑ ንገንዘብ ዝትክእ ኣማራጺታት ሃሰብ ምባል ግድን ኮነ። ብዘይካዚ ጸጥታዊ ውሕስነት ናይቲ ካብን ናብን ዝንቀሳቐስ ገንዘብን ኣገዳስነቱ ጎሊሑ ተረአየ። ስለዚ ድማ እዩ ቸክ ከም መተካእታ ገንዘብ ኣብ ዕዳጋታት ዓለም ክቕልቀል ዝኸኣለ። ኣብዚ እዋን እዚ ካልእ ሜላት ኣታትዩ ዝስራሓሉ ዘሎ ኣገባብ ትውጊት ብኤሌክትሮኒካውን መርበባውን ኣገባባት ዝፍጸም ስርዓተ ንግዲ ማለት ኢኮመርስ እዩ። ኣብዚ መዳይ እዚ እውን ምስ ኮምፒተር ብዝተሓሓዝ ገበናት ማለት ሳይበር ክራይምስ ኣብ ትውጊታት ዝተፈላለዩ ሓደጋታት ከጋጥሙ ይረኣዮም። እዚ ዝተጠቕሰ ምዕባለ ግን ንኣገዳስነት ቸክ ኣህሲስዎ ወይ እውን ትርጉም ከም ዘይብሉ ገይርዎ ማለትና ኣይኮነን። ብኣንጻሩ እኳ ደኣ ብኣድማዕነት ክስራሓሉ እዩ ዝረአ። ቸክ ከምዚ ኣቐድማ ቢሉ ዝተገልጸ ብዝሒ ዘለዎ ገንዘብ ተሰኪምካ ካብ ቦታ ናብ ቦታ ከተጓዓዝ ኣደዳ ናይቶም ዘይረሃፅሉ ዘቋሙቱ ሰራቕትን ከተርትን ካብ ምዃን ዘድሕንን ወረቐታዊ ባጤራ ካብን ናብን ኣብ ዝንቀሳቐሰሉ ንእርጋን ተቓሊዑ ዘይተደለየ ክሳራ ካብ ምስዓብ ዝከላኸልን እዩ። ይኹን እምበር ገለ ዘይሓለፍነታውያን ሰባት ንቸክ ዘይመልክዑ ብምትሓዝ ንምትላል ክጥቀሙሉ ይረኣዮም። ኣብ ባንክ እኹል ሕሳብ ከም ዘይብሎም እናፈለጡ ኮነ ኢሎም ንኸታልሉ ቸክ ዝቖርፁ፣ ገለ ድማ ንቸክ ከም መተኣማኒ ሰነድ ብምሕሳብ መስርሕ ለቓሕ ዘካይዱን ከም ዘለዉ በብእዋኑ ኣብ መደበራት ፖሊስ ዞባ ማእከል ዝቐርቡ ዘለዉ ጥርዓናት ጭቡጣት መረጋገፂ እዮም። ኣብ መደምደምታ እምበኣር ማታለልቲ ኣድህቦኦም በቐሊሉ ኣብ ዝተለሉ ሰባት ብምግባር ተግባራቶም ስለ ዘሰላስሉ ህዝቢ ካብ ከምዚኦም ዝኣመሰሉ ሰባት ክጥንቀቕን ብንቕሓት ተኸታቲሉ ኣብ ሕጊ ከም ዝቐርቡ ኣብ ምግባር እጃሙ ክፍጽምን ይግባእ። እቶም ኣብ ሕሳቦም እኹል ገንዘብ ከም ዘይብሎም እናፈለጡ ቸክ ዝቖርፁ ሰባት ድማ ተግባራቶም ሕጋዊ ተሓታትነት ከም ዘስዕበሎም ተገንዚቦም ቅድሚ ቸክ ምቑራጾም ኣቐዲሞም ኣብ ደብተር ሕሳቦም እኹል ገንዘብ ምህላውን ዘይምህላውን ከረጋግጹ ኣለዎም። እቲ ምንታይ ንግዳዊ ንጥፈታት ብጉጉይ ኣጠቓቕማ ቸክ ምእንቲ ከይብከል ካብ መደብ ምክልኻል ገበን ከይወፃና ብሓደ ቅዱስ ዜጋ ናይ ዝተቓልዐ ገበን ስርቂ ኣመልኪቱ ኤርምያስ ኣስፋ ምስ መርማሪ ጡርጡርን ወላዲቱን ናይ ዘካየዶ ቃለ ምሕተት ስዒቡ ቀርብ እዩ። ንዝሰፍሐ ትሕዝትኡ ናብቲ መደብ ክብለኩም። ፖሊስ
ኣብ ልዕሊ ህዝቢ ገበን ንኸይፍጸም ዝከላኸልን ሰላም ዘዕቅብን ገበን ምስ ፍጸም ድማ ንጡርጡር መርሚሩ ኣብ ሕጊ ዘቕርብን መንግስታዊ ትካል እዩ ፖሊስ ብዘይ ምትሕብባር ህዝቢ ኣድማዒ ስለ ዘይኮን ግና ህዝቢ ዕላማ ፖሊስ ተረዲዩ ገበነኛታት ኣብ ምቅላዕን ከባቢኡ ኣብ ምሕላውን ልዑል ኣበርክቶ ክገብር ጸኒሑ እዩ ህዝቢ ኤርትራ ኣብ ቅንዕና ዝኣምን ስነ ምግባር ዝኽብር ንፈጸምቲ ሕማቕ ተግባር ዓገብ ዝብል ሰሪሑን ጽዒሩን ክነብር እምበር ኢድ ካልኦት ከቋምት ዘይብህግ ህዝቢ እዩ ኣብ ገበን ንዝዋፈሩን ሰላምን ቅሳነትን ህዝቢ ንዝዘርጉን ከኣ ምስ ፖሊስ ተሓባቢሩ ከቃልዑ ምጽንሑ ሰነዳት መደበራት ፖሊስ ዝምስክሮ ሓቂ እዩ ንሎሚ ብሓደ ጉዱስ ዜጋ ናይ ዝተቓልዐ ገበናዊ ተግባር ስርቂ ከነቕርበልኩም ኢና ዝፈጸሙ ገበን እንታይ ይመስል መዓስን ኣበይን ዝሰረቑ ንብረት ንመን ይህቦ ነይሩ ዝብሉን ካልኦትን ዝርዝር ሓበሬታታት ነቲ ጉዳይ ዘጻረየ መርማሪ 5ይ መደበር ፖሊስ ክገልጸልና እዩ መርማሪ መሓራ እንደበሃል ኣብዚ 5ይ መደበር ተመዲበ ይሰርሕ ኣለኹ ጅዛ ፍጻመ እዚኣ ስርቂ ብሽግለታ ብዕለት 16 ወርሒ 2 2021 ሰዓት 5 ሓደ ሳምሶን ማዓሾ ዝበሃል እንተኸሳሲ ኣማኒኤል ብርሃኔ ተላዮ ክለክር ይዎ ኣብ ጀርዲን ማለት ኣብዚ ከባቢ ባርጅማ ካብኡ እንታይ ትገብር ኣለኻ ኢልዎ ሃዲሙ ኸይዱ ተላዮ ብሽግለታ ናብ 5ይ መደበር ረኪቡ ምስኣውን ነባርነት ናይቲ ተኸሳሲ ረኺብዋ ረኪብና ብድሕሪኡ ተኸታተሎ ኢልናዮ ንጽባሕ ተኸታቲሉ ኣምፂዎ ኣብ መደበር 5ይ መደበር ብድሕሪኡ ኣብ ምርመራ ምስኣተወ ኣብ 2016 እውን ክልተ ብሽግለታ ካብ ከባቢ ካቴድራል ጸጊዕን ዝነበራ መፍትሕ ዘይነበረን ምስ ረኣየን ሰሪቑ ንድዩ ሂብዋ ተኸሳሲ ተድዩ ዓሾ ከዓ ካበይ ኣንፂኻዮ ምስ በለቶ ናይ ዕሩኽቲ ሂቦም እንደገ ኸይዶም ኣለዉ ምስ በላ ኣሚናቶ ካበይ ኣምፂወን ከ ረጋገጸት ሓደ ተኸሳሲ ዓወት ዝበሃል ሽጣትሉ 3000 ሽጣትሉ እሱ እውን ዶክተር ኣለዎ እንዲ የብለን ከ ረጋገጸ እቲ ዝገዘአ ዝኾነ ናተን ከ ረጋገጸ ይጥቀመለን ጸኒሑ ተኸሳሲ እውን ኣብ ትሕቲ ቀይዲ ኣትዩ ልክዕ ተጋጊኡ ናይ ሰብኣይን ኣብ ኣሜሪካ ኣሎ ምስ በለቶ ኣሚኑ ብደይ ፋክተር ገዚእዎን ስለዚ ኩሉ ሕብረተሰብ ውላዱ ካበይ ኣምፂኡ ናይ መን ከረጋግጽ ኣለዎ ዘጠራጥር ዝኾንካ ኣብ ቀረቡ ዘሎ መደበር ፖሊስ ክሕብርን ከረጋግጽን ኣለዎ ሕብረተሰብ ከዓ ከምዚ ዝገበሮ ናይ ሳምሶም ኣምነታዊ ዝኾነ ፍሉይ ሳይክል ሰሪቑ ድዩ ካልእ ሰሪቑ ሕብሪ ክለኪ ወይ ክሸይጥ ዝርኢ ከዓ ጥርጠራዩ ወይ ንፖሊስ ክሕብር ኣለዎ ሕቶ ኢሉ ከዓ ከምዛ ናይ ሳምሶም ኣምነታዊ ብሓይሊ ሰብ ሒዙ ናብ መደበር ክቐርብ ኣለዎ ናይ ብሓቂ ዝናእ ተግባር እዩ ከምዚ ሕጂ ዝረአ ዘሎ ስርቂ ናይ ሽግለታ ናይ ዕትሮጋዝ ካልእ እውን ኣሎ እንድዩ ኣተኪሩ ህዝቢ ናይ ፖሊስ እዝንን ዓይንን ህዝቢ ብደይ ህዝቢ ፖሊስማን ዝኾነ ነገር ክሰርሕ ኣይክእልኒ እንታይ ጌጋታት ነይሩ ትብል ብወላዲቱ ክግበር ዝነበረ ናብ ወላዲቱ ኣረኪቦን እንታይ ክግበር ነይሩ እንታይ ክትብሎ ነይሩ ወላዲቱ ተምሽግለታ ብሓቂ ደን ዓርኩ ሂብዎ ካብን ኣረጋጊጻ ናብቲ ቀረባ ዘሎ መደበር ፖሊስ ክትሕብር ኣለዋ ጽባሕ ንጎ እውን በዚ ምሽግለታ ኣቢሉ ካልእ ክሰርቕ እዩ ኣብ ካልእ ከኣቱ እዩ ወላድስ ይንኣስ ይዕበ እቲ ውላዱ ጋገ ክእል እንድዩ ነቲ ጌግኡ ግን ብኣግኡ ካልእ ኸይ ደገመ ከሎ ናብቲ ቀረባ ዘሎ ፖሊስ ከምዚ ኣገይሩ ኣንፂለይ ኣብ መርመራ እእትዎ ሓተትዎ ኢሉስ ክሕብር ኣለዎ ክመጽእ ኣለዎ ድሓር መዓልቲ ከይደግም እዚ ግን ሕጂ እዚ ተማሂሩ በዚ ተኣሪሙ ክወፅእ ሚዒድናዮ መኺርናዮ ኣለና ከም ዝቐዲምካ ጠቐስከ ስርቂ ብሽክለታ ብዝእዋን እዚ ብብዝሕ እዩ ዘጋጥም ዘሎ እንታይ እቲ ጠንቅታት ትብል ንስርቂ ዝዕድም ዘሎ ሓደ ተን ሎሚ ምዚ ናይ ትራንስፖርት ዘይምህላው ናይ መኻይን ዘይምህላው ብሽክለታ ኣዝየን በዚሐን ዘለዋ ካልእ እቲ መንእሰይ እውን ገለ ውሑድ ናይ ስራሕ ምስኣን ክኸውን ንኽእል እቲ ዝበዝሕ ግን ናይ ወላድ ዘይምክትታል ካበይ ምፂኻየን ናይ መን ከይበለ ኣሚኑን ውላዱ ኣብ ጌጋ የእትዎ ኣሎ ማለት እዩ እቲ ጠንቂ ዝኾን ዘሎ ንስርቂ በቶም ተሰረቕቲ እንታይ ጥንቃቐታት ክገብሩ ኣለዎም እቲ ተጠቃሚ ብሽክለታ ሓደ መፍትሕ ክገብረለን ኣለዎ ሰለስተ ሰራቐን መፍትሕ ዘይነበረን እየን ኣብ መንደቕ ኣፀጋዕ ቢደሞን ናብ ካልእ ረሓቑ ኣብ ቅድሚኦም ካብ ድኳን ተኣትዮም ኣብ ዝረኣዮም ፊት ገይሮም እናተኸታተሉ ዕዘብዎን ኣለዎ ኣብ ኣፀጋዕ ቢልከየን መፍትሕ ሲሮም ሰርቁ ኣለዉ ወላቲ መፍትሕ እውን ኣኻል ይኮነን ኣብ ቅድሚኻ ውሕስ ቦታ ኣቐሚጥካ ስራሕኻ ትሰርሕ ኣለካ
تزعجك زلو فاكتور زي بلان وي فاكتور ونطفي هو نخندي ناتو مخانا سلست مساكر تاسيرا مزغيبوم ناتو مخانا زرا غصو فليطوم كغصو لهم اذا طراطو كاين كن بغت انا بوليس كحبر لهم واقع 5000 4000 خلوا بشح بقتاش عندهم شطلهم حسير اللي يخسبلن يلكا مغزا نعخاونا بجبن مؤتاوي كاب ليبا تقبل ليبا خمس زبال كاني كابت سرو دلو اسيت خفا طفيات نيلو حبيروم كاني سلست عبيت مساكر تاسيرا مزغيبوم ناتو مخانا زفلطو تأمامينهم كعدو لهم እዞም ብሕቡ ብሽክለታ ዝለغዩ ዝፈታትሑ ሰባት ወይ እንዳ ችክሊስታ እንታይ መልእኽቲ ትሕልፍ ብዙሓት ሰባት ኣለዉ ኣብ ከምዚ ዝዋፈርሙ ነቶም ሰራቅቲ ዘተባብዑ ወቶም እንዳ ችክሊስታ መልካይ ጌጋይ ወላ ተመርት ኣይተመርት ጌጋይ ናት ሕብሪ ቀየርካ ምሻጥን ግዕላማ እትዝቡም ክለኽዩ ክሪኡ ከለዉ እና ችክሊስታ ክሕብረን ኣለዎ ዝቀረቡ ዘለዉ ነበር ፖሊስ حبريتا خهب الله ابزا خمجانا تشكليستا يلكا يالوا يلون تحبيرنا غغزازيون كلو نابتقرب زلو نبر بوليس كحبرنا الله تطرطاري امانيل برهانه سريحو خفري تمايرو فلطات كطري زخل غلبتن اامرون زونن من اسيوم نفسركين خوافر زغددو مخنيات كسرقن زمرصن بشكلتاتات كومون مكتتال ولدو انتاي مسل حاتيتناو ذهبنا ملسي كم زعبيهم بشكلة تابزي كاجرالس او كفتحين تنحنير على علين خينير فتح لي تعاطوا او تنحني خيج حيجي تكاتاتو لم ديخا خميلكا مفتح زي تخفتا تتصنع عنديخا اندازركا شعو نابيت وزدنك سن تخفيتن نصنح حنس ايكاتاتلومني او خلو الى العله تسوى حدري الى العله بر مكتال سيكاتاتلومني كوم سيغاطمن اي موزن لتاتات على الكا نابيت وزدن على الى زي ገጀረት ወስደ ገዛ አው በቃ ተቀመለን ነራ አው ሸይጣን نعود بهذا الشيء تقدرتي عربي الدف أبزين لا تقدر ولاديت كون تركبان يركع هاتن بشكلتات يترين يرى كتمتن كلها بجزيمه انت هات بلا يركان ولاديت كان تيلك هات منان يركع هاتن نيسرك بشكلتا كاين جاين تدنيرا انا دبدو خدو عرقته يوم من بدانير كاو قوميدا بشكلتا سبع علي دمت اني رمر امتي تا سايت بدزن نيرا هاي أبزي كبابي إكسبون فتام سرقة كلها كاب حزبي تخاطاتي له حدا سب حيزكا هاون هاديم كخير كتصويركا بدحريون تخاطاتي له حيزون أبزي بوليس أركب كمو كمين يراتا فتام سجلت لنا بزرزر هو أبزي بارجي ما خلقه تلا يعني راو على إلي عند خلقه تقليد أتي حدا سبعي متي روبيت براويت ماكينة للاتا حيزني روكو بلاك مانتينيا أو ثاني حدني أفتوينتا شعوت سبعي وريدو نبي توزد على خلق قليلني يحزي عند غد قالوس بو يحلفني بو يحلفني لمتي كابي يمتي خيالني شعو كابزي يمتي خياليا كني حاوب بياليا هاي كنت نسرق كاغا قليلني شعو نحن يندا قليلني بحيلك اتيني قال خطوان دالي اي كيني غير قليليا سبعة كيبو شعو سب قال ملا تعرقني انا خيد شو تام انا بارنت حزوا صبحيت مساء من محداري لي ان كتكون قاو صبحيت اغشين مس مصاخ مسكالاي حزن شعنا بزحم شنزين استخصاصي زبلو زلو كمي تحكي تابشكلت ابي رخيبوا تسبك بخمي حزوا وقدم اب كبابي فيوي ملت بشكلت عن سرخبه ابينتو يتوا ابتوش بنت خوينو كلتا شركو امليو نحلفت منجدي زي فلطو مالتي ببخلتميت شيطلو بدحريو اتتلايو افت بنت حبيبو دحريسوم كتسوم شعو እንደገና نعا خيدو እንዳለخيه لخيق شطع نبل هلو اذا ابنتاو زخنه سامسونج مسكالاي خوينو حزو كم زبلو تواتيتو ابيو مسكده هاديو مسكده تنغارنت حزوا نصبحيتو خاطيلو بعلو مسكالاي حزنا مدبر اقريبو أنا وليل نمنتي خابز تكبراتنا يسرك بشكلة أتيها زي بشكلة شاسي كداونتي كدا جوز إلي شجرني رخداونتي
كالسي استيقوركو كومسيني إيدل النير بخندي تشتن نبي تشتن نبي تونير كاسكتا جلزل تنقل تقوم قلت ميتي ترى شيء إن قلتي متشاركين قال أي شيء تنهار تحت على خلاص تنايكر محجي شركة قلت بشكلتها نديه يعيش شيء أتنا عوض راح يجيب أبزي أبكيد الله عن شيء مدبر بوليس صار من إسيرها تايم من الأطفال أنا تجاجي ليلين إلى ما أول ما حلته إلى أحوال يا حاتي كبيت النهر كل يوسف بدالك عخم تدفر ولادي تترطاري لحلح مقصصار ولدا أب كمزي تكبر مخاطو تنكي كم زخونو بمقلاط نعاون أب كلتشان 16 سرقن كلتا بشكلتاتات عروختي زهاونين إلو كم زهابان نسا دما كيرغاغصت ناب كالسب بحصر واغا كمزي شتتنن ترد ዝኾነ ንብረት ኣምፂኡ ይሓጥ ያኒ ካቶል ግን ኣብዚኣ ኣተናጊርኒ ክዳውንቲ ደልየ ኢልኒ ሓላፍነት ናይ ውላዱ ሓጋዝ ኣብኒ ክንዲ ሰብኣይ ኺለዮ ሚኖዋል እንዳሰገዝ ሰሪሐ ዕብየ ያኒ እዚ ኩሉ ሃፍትን ጸጋን ከሎ ሓሌት ውላድን ፍቅርን ከልይዎ ኣነ ها በይነይ ስለ ዝኾንኩ ኣብ መጉባስ ስለ ዝርከብ ዝቆልዓ ዝቁርብ ምክትታሉ ትግመኒ ኪድበልና ቡኻ ሓድዘን በሎ ምዝናይ ኮሮና ስራሕ ዝሒልና ስለ ዘሎ እብሎ ኣቦኻ ኸይዱ ክዳን ግዛኣለይ ይብሎ ስራሕ ይብለኝ ጭድ ብሎ ጋራጅ ዘለዎ በዓል ጸጋ ድኳን ዘለዎ ሰብኣይ እዚ ቆልዓ ዝገበሮ ይብሉን ፍቅርን ሓሌትን ይጽኢኑ ምሳይ እንዲዝነብር እዋ ኣነ ብዛዕባ መከታተል እንዴ ኣቦውን ተስፋ ክህብ ኣለዎ ንዓስራሕ ምሳይ ኣብ ዝጋራጅ ዝወደይ እዚ ክገዝአልካ እዚ ክገብረልካ ስራሕ ተማሃር ከይብሎ እቲ ሓላፍነት ኩሉ ናባይ ጠቕሊልዎ እዚ ኮ ድሕፍሪኮ ዓባይ ኣቐንድ ዕብያት ትደያላ ኣጓል 88 ዓመት እዚ ንዓይ ክሕግዘኒ ዝግባእ ነይሩ ኪል እቲ ሞራልን ሓሌትን ረኺቡ ዘይምዕባይ ስናምራው ፀቕጥ ከም ዝገብረሉ ፈልጥ ያኒ ኣብ 2016 እንተን ክልተ ብሽክለታታት ናባኽም ጽወን ካበያም ጽወን ክሓተት ከኺ ንኻል ሰብ ሸት ከንሞ ንኻል መምሃር ሆን እንታይ ክትገብር ነርክ እንታይ ልዩ ኣታሊልክና ዓኽሽዑ ስኸ ንመን ይኽሸት ከን ኣነ ብጣዕሚ ኣምኖ ነይረ ሪኤሉ ስለ ዘይፈልጥ ነበርኩ ዝበልኩ ኻ ሰምዐኒ ነይሩ ሕጂ ብዛ መጉባት ግን ኣብዛ 20 ገለን ዓመት ምስ በፅሐ ቁርብ ክሕይለኒ ጀሚሩ ቅድሚኡ እዙዝ ነይሩ أتم مشكلة تام سمسالك أنت هتجبر نيرك يعني من تاخ بمشات يخ حج صغير كابل ليبا تقبل ليبا يخلص كده لغي من تاريخ حياتك عرفتي يموت ولون يوم عرفتوا اللي رموا ما أجوا خاز بلون يرمون دير دجاز خود اللو أبز اللو متعبي تسنبل اللو أمين بقى أبزيا نتيجة خرجت نيرني وداي كابهم بقى ملحسوس إيمينني أنا هم رتفلت اللي يخيلني أمان أنا صريح زبالة سبيتي قبل تريد نجارات كي توافر جراج كيت كاتا مهار مبر تنطبطب كي تبل مزيت أو مصابات كأخي تقرب تتنقل قبلون يا ريازي أقول لك زيت الله واعي يفضل تصل زخم تودي السوسي تتأمل لني لني جنزب كأقدم هي فكنا نيركن دي خشع قرشي أبويك أخي دي نيرة جراج ملي نعو كم جبل نجيري حاجة أنا ها أخي نير دي جراج يبوهوني زبل أمنات جيري نمشات هو هم أنتي نبكم دفع فيكي تجاجي بس أخرجت نيرني نعنير إن بتودخ بلون يرني كراج كأني خمال سلزبلني بربع أربعي ودخون أبو ربع سلزخون إليه أمين بزيا سحيته مالتي أنتم مشيت كلهم كنت لك شيء كلهم فعلا من خلتي أنا ثلاثة شيء ناي ودي إليه نعدا ناي ودي إليه ناي ودي مشكلة تعلو عريان إليه لا تشكل ستاندي خوت الكايل وني ربو تسفهي بالنيلني ولا زبع البيت حيمر لهم كميلو زبودكي شكل استخنوا تسألك أمانة بديكم كي توافر بلون يري ودين مكتال كمان أسرح سلا بجزي بوزح زحلفه كرتات قبل قربك دعني حجة سخي بنبرتنا يودخنا يسرق زمصو بنخلق سب مهابي خاسيس كي أبزح مشاي مدبر اللهم نخلط انتهي من الأخت التحدثي ولادن ولادو كاتلو فرن حاليتهم دا بعبلو ولا بفرن حاليتهم نيابون نيدت رحمان أغلت يكون أبو أبي كيدو ولادو تاي قبرالو مكتتالات لاي سرح جدالو تاي تقبرال خاز ودي انت زبلون يرندا متجزا فرن حاليتهم تزهبو ودي يبكم زتات تسفعوريت أمي كذا حجي ولادي بتبقى ولادو كاتلالو كأمن كأيبولون تزاري بنو ولاده يلو كأمن يبولون كرجاجت على سخان أنا برتامتي لو جزوخ أني نايمين يا خبلا له زي أنا تيد من أنا أمانية نايب حكي تجاجي يعني حتى لا نير
ወለዲ ንደቆም ብግቡእ ኣተኣላልያን ሓልዮትን ከዕብዩ ምስ መን ይኸዱ ኣበይ ውዕሉን የምስዩን ምክትታል ክገብሩ ይግባእ ብዘይካዚ ንዝሕዝዎን ዘምጽእሎምን ንብረት ካበይ ኣምጽኦሞ ከረጋግጹ ዘጠራጥር ምዝኸውን ከዓ ንፖሊስ ክሕብሩ ከም ዘሎም እናዘኻኽርና ነቶም ናይ ስርቂ ብሽክለታታት ዝዕድጉን ንብረት ኣሟላሊቖም ዝሸጡን ሰባት ህዝቢ ከቃልዖም ኣለዎ ኣብ መወዳእታ ተጠቀምቲ ብሽክለታ ንስርቂ ዝዕድሙ ተርእዮታት ኣወጊዶም ብሽክለቶም ኣብ ውሑስ ቦታ ከቐምጡን ብጽኑዕ ክዓጹን እናተላብና መደብና ንዛዝም ሰላም ዝኸበርክንን ሰማዕትና ንሎም ዝበልና መድባት ዞም ክትከታተልዎም ጸናሕኩም እዮም ነይሮም ኣብዚ መጽሶምን ብኻልእ ትሕሶ ክሳብ ንራኸብ ድሓን ቀኒዩ እናበልና ምሳኹም ዝጸናሕና ኣዳለውትን ኣቕረብትን ካፒተን ብርሃነ ዘካርያስ ተመስገን ትኩ ኤርምያስ ኣስፋሃ ሽሻይ ተመልሶ ኣቤል አብርሃም ሙሴ ኪዳነ ብወገን መዋሃድን ቴክኒክን ተስፊት ገብረ ሚካኤልን ሓበን የማነን ኢና ሰላም Allah melukku selam bersama kita tahu wahsad istirahat itu negeri naik polis lawe naik polis nedahlat naik polis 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 negeri naik polis lawe naik polis nedahlat naik polis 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 كبرات تختاتلتي ساعتنا أخير له نسلم كتالكم نمسكن دحان وعلو عاوت نحفاش